ሰላም፣ ከመይ ተምስዩ ዝኸበርኩም ተኸታተልቲ ፈነወ ኤሪ ቲቪ ኣስመራ ካብ ዝመደበሩ ስቱድዮና ንሎሚ ባሕቲ ሚያዝያ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐነጥታቱ ፍልም። መበል 14 ዋዕላ መንእሰያት ህግደፍ ብዝተፈላለዩ መሰባት ይቕጽል ኣሎ። ቤት ጽሕፈት ጠቕላላ ኦዲተር ንኣባላቱ ስልጠና ወዲቡ። ኣብ ሰሜናዊ ቀይሕ ባሕሪ ኣብ ምሕያል ምሕደራ ኣብያተ ትምህርቲ ዘተኮረ ስልጠና ተዋሂቡ። ሃገራት ምዕራብ ግጥማት ዋንጫ ዓለም ንምስንኻል ውዲት ይኣልማ ከም ዘለዋ ሩስያ ወቒሳ። ኣሜሪካን ደቡብ ኮርያን ዓመታዊ ወተሃደራዊ ልምምድ ጀሚረን። ኣብ መንጎ ዒራቕን ቱርክን ዘይምቅዳው ከይስዕብ ተሰጊኡ። ብ29 መጋቢት ዝተኸፍተ መበል 14 ዋዕላ መንእሰያት ህግደፍ ጨንፈር ኤሮጳ ብዝተፈላለዩ መደባት ይቕጽል ከም ዘሎ ልኡኻት ሚኒስትሪ ዜና ገሊጾም። ኣብ ዝለኣኽዎ ጸብጻብ ገሊጾም። ምሉእ ትሕዝቶ ዳንኤል ገብሩ ከቕርቦ እዩ። እጃመይ ኣብ ህንጻ ማዕከን ሞያውን ቁጠባውን ጸጋ ሃገር ኣብ ትሕቲ ዝብል ቴማ ጀመረ መበል 14 ዋዕላ መንእሰያት ህግደፍ ጨንፈር ኤውሮጳ ሰሚናራት፣ መጽናዕታዊ ወረቓቕትን ምልውዋጥ ተመክሮን ብምእንጋድ ይቕጽል ኣሎ። ሓላፊ ሃማመተ ኣቶ ሳላሕ ኣሕመድዲን ብ31 መጋቢት ኣብ ዘካየዶ ሰሚናር፣ ኣብ ደገ ዝነብሩ መንእሰያት ውዳቤኦም ብምሕያል ተሳትፎኦም ኣብ ኩሉ መዳያት ልምዓት ሃገር ከዕዝዙ ተላብዩ። ንሱ ኣስዒቡ፣ ውዳበ መንእሰያት ሓድሽ ተርእዮ ዘይኮነ፣ ንምጅማር ብረታዊ ቃልሲ ድርኺት ካብ ዝፈጠረ ቀንዲ መሳርሒ ምንባሩ ጠቒሱ፣ ምዕባይ ንጡፍ ኣበርክቶ መንእሰያት ህግደፍ ኣብ ስሩዕ ተሳትፎ ሃገራዊ ኣገልግሎት፣ ምዕዛዝ ሞያዊ ኣበርክቶ፣ ንኣተሓሳስባ ስደት ኣብ ምቕላስን ተርኦም ኣብ ቁጠባ ሃገር ኣብ ምዕዛዝን ዓቲቦም ክሰርሑ ኣተሓሳሲቡ። ኣወሃሃዲ ሚሽናት ኤውሮጳ ኣምባሳደር ፍስሓጽዮን ጴጥሮስ ኣብ ገምጋም ገስጋስ ስራሕ ሃገራዊ ሽማግለታት ኣብ ዘስምዖ ቃል፣ እዘን ሽማግለታት ኣብ ምርግጋጽ ንቑሕ ተሳትፎ ኣብ ኩሉ መዳያት ልምዓት ብሓፈሻ፣ ኣብ ምእላይ ስድራ ስዉኣትን ምኹስኳስ ብቑዕ መንእሰይን ድማ ብፍላይ ዓቲበን ክሰርሓ ተላብዩ። ብዝተፈላለየ ምሁራት ዝቐረቡ መጽናዕታዊ ጽሑፋትን ምልውዋጥ ተመክሮን ኣብ ምብራኽ ንቕሓት እቶም ተሳተፍቲ ዓቢ ድርኺት ከም ዝነበሮ ተሳተፍቲ ኣብ ዝሃብዎ ርእይቶ ገሊጾም። 2 ሚያዝያ ዝዛዘም መበል 14 ዋዕላ መንእሰያት ህግደፍ ካብ ዝተፈላለያ ሃገራት ዝመጹ ኣስታት 700 መንእሰያት ይሳተፉ ኣለዉ። ንጸብጻብ ሚኒስትሪ ዜና ዳንኤል ገብሩ፣ ገብረ ኣምላኽ ኣረጋይ፣ ፀሃየ ገብረ መስቀል ካብ ስቶክሆልም ሽወደን። 32 ኣባላት ቤት ጽሕፈት ጠቕላሊ ኦዲተር ካብ ዞባዊ ኣፍሪቃዊ ውድብ ላዕለዋይ ትካል ኦዲት ተዛረብቲ ቋንቋ እንግሊዝ ዝኾነ ሃገራት ማለት ኣፍሮሳይ ብዝመጹ ክኢላታት ኣብ ቴክኖሎጂ ሓበሬታ ዘተኮረ ስልጠና ቀሲሞም። ዕላማ ናይዚ ካብ 26 ክሳብ 30 መጋቢት ኣብ ኣስመራ ዝተዋህበ ስልጠና ዓቕሚ ኣባላት ኣብ ፊናንስያዊ ኦዲት ንምምዕባል ከምኡውን ነቲ ብኢድ ክስራሕ ዝጸንሐ ፊናንስያዊ ኦዲት ብቴክኖሎጂ ሓበሬታ ዝተሰነየ ንምግባሩ ከም ዝኾነ ኣወሃሃዲ ናይቲ ስልጠና ኣቶ ኣማኑኤል ኢሳቅ ገሊጹ። ጠቕላሊ ኦዲተር ኣቶ ገብረ እግዚኣብሄር ገብረ መድህን ኣብ ዘስምዖ ቃል፣ እቲ ስልጠና መቐጸልታ ናይቲ በብእዋኑ ዓቕሚ ኣባላት ንምጉልባት ዝውደብ ስልጠናታት ምዃኑ ብምሕባር፣ ሰልጠንቲ ኣብ ናይ ስራሕ ቦትኦም ብግብሪ ክትርጉምዎን ኣብ ምዕባለ ስርሖም እጃሞም ክብ ከብሉን ተላብዩ። ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ምስ ክፍሊ ምርምር ምምዕባል ዓቕሚ ሰብን ናይቲ ሚኒስትሪ ብምትሕብባር ንርእሰ መምህራን መባእታን ካልኣይን ደረጃ ኣብ ምሕያል ምሕደራ ኣብያተ ትምህርቲ ዘተኮረ ስልጠና ወዲቡ። ኣብቲ ስልጠና ኣብ ንኡስ ዞባታት ጊንዳዕ፣ ፎሮ፣ ገልዓሎ፣ ሽዕብ፣ ባጽዕን ዳህላክን ዝነጥፉ 50 ርእሰ መምህራን ተሳቲፎም። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ኣብ ዘስምዖ ቃል፣ ምሕያል ምሕደራ ኣብያተ ትምህርቲ ኣብ ምዕዛዝ ውጽኢት ትምህርቲ ዓቢ ኣስተዋጽኦ ስለ ዘለዎ፣ ዓቢ ኣቓልቦ ተዋሂብዎ ብዕቱብ ይስርሓሉ ከም ዘሎ ገሊጹ። ካብ ክፍሊ ምርምርን ምምዕባል ዓቕሚ ሰብን ሚኒስትሪ ትምህርቲ ኣቶ እድሪስ ኑር ሳልሕ ብወገኑ፣ መምህራን ንዝቐሰምዎ ስልጠና ብግብራዊ ስራሕ ንምምዕዓቑ ቀጻሊ ክጽዕሩ ኣዘኻኺሩ። ተመረቕቲ ብወገኖም ዝተዋህቦም ስልጠና ኣብ ስርሖም ሓጋዚ ስለ ዝኾነ ክሰፍሕን ተወሳኺ ኣርእስታት ከጠቓልልን ተላብዮም። እቲ ስልጠና ኣብተን ዝተረፋ ንኡስ ዞባታት ሰሜናዊ ቀይሕ ባሕሪ ክቕጽል ምዃኑ ተፈሊጡ ኣሎ። ኣብ ዞባ ደቡባዊ ቀይሕ ባሕሪ ሃብቲ ገረብ ብሓፈሻ ኣብ ገማግም ባሕርን ደሴታትን ዝርከብ ኣግራብ ሾራ ድማ ብፍላይ ናይ ምዕቃብ ባህሊ ዝምስገን ምዃኑ ኣብ ጨንፈር ሚኒስትሪ ሃብቲ ባሕሪ ሓላፊ ኣሃዱ ልምዓት ኣቶ መሓመድ ኢያሕ ሓቢሩ። ገረብ ሾራ ብዙሕ ጥቕምታት ዘለዎ ብምዃኑ ንምዕቃቡን ንምስሳኑን ንህዝቢ ቀጻሊ ኣስተምህሮታትን ጎስጓሳትን ከም ዝካየድ ዝገለጸ ኣቶ መሓመድ፣ በብኸባቢኡ ዝረአ ልሙዕ ኣግራብ ናይዚ ውጽኢት ከም ዝኾነ ኣብሪሁ። ገረብ ሾራ ንመዕቆብን መፋረይን ዓሳታት፣ ምክልኻል ፍግረ መሬት፣ ምስሳን ዕምባባታት ባሕርን ምርጋእ ከባብን ኣበርክቶ ከም ዘለዎ ጠቒሱ ድማ፣ ምንጪ መግቢ እንስሳ ዘቤት ብምዃኑ እውን ኣብ ቀዋምነት መንብሮ ህዝቢ ሓጋዚ ከም ዝኾነ ገሊጹ። ኣቶ መሓመድ ኢያሕ ኣብ መወዳእታ፣ ኣብ 20 ሄክታር ገረብ ሾራ ምትካል፣ እቲ ዓይነት ገረብ ብብዝሒ ዝረኣየለን ክልተ ደሴታት ምሕዛእ፣ ከምኡውን ቅድሚ ሕጂ ተፈቲኑ ጽቡቕ ውጽኢት ዝተረኽቦ ምርባሕ ንህቢ ኣብ ኣግራብ ሾራ ብሰፊሑ ምትእትታው ካብ ናይ መጻኢ መደባቶም ምዃኑ ኣፍሊጡ። ነበርቲ ኣብ ዝሃብዎ ርእይቶ፣ ገረብ ሾራ ምቑራጽ ብባህሊ ክልኩል ብምዃኑ ኣብ ምዕቃቡ ዓቢ ሓገዝ ኮይኑ ከም ዘሎ ገሊጾም። ኣብ ባጽዕ ንተምሃሮ ኮሌጅ ስነ ፍልጠትን ቴክኖሎጂን ባሕሪ ከምኡውን ንሰራሕተኛታት ወደብ ኣብ ሕጊ ዘተኮረ ኣስተምህሮታት ብ21 29 መጋቢት ተዋሂቡ። ኣዛዚ ፖሊስ ዞባ ሰሜናዊ ቀይሕ ባሕርን ሓላፊ ምክልኻል ገበንን ኣብ ዝሃብዎ ኣስተምህሮ፣ ቅኑዕ ኣረኣእያ፣ ኣብነታዊ ኣካይዳን ዘይናትካ ዘይምድላይን ዘጠቓልሉ ድሙቓት ክብርታት ሕብረተሰብና ቀንዲ ረቋሒታት ምክልኻል ገበን ምዃኖም ብምጥቃስ፣ ነዚ ስነ ምግባር እዚ ናብ ሓደስቲ ወለዶታት ንምስራጽ በብእዋኑ ኣስተምህሮን ጎስጓሳትን ከም ዝካየድ ሓቢሮም። ኣብዚ ዝሓለፈ ሰለስተ ኣዋርሕ ብደረጃ ዞባ ዝተመዝገበ ገበናትን ሓደጋታት ትራፊክን ምስናይ ሳዕቤናቶም ዝምልከት መብርሂ ዝሃቡ እቶም ሓለፍቲ ፖሊስ፣ ነዚ ንምግታእ ኣብ ዝካየድ ጻዕሪ ተራ መላእ ሕብረተሰብ ብሓፈሻ፣ ናይ ስድራ ቤታት ድማ ብፍላይ ኣገዳሲ ምዃኑ ኣስሚሮምሉ። ኣዛዚ ፖሊስ ዞባ ሰሜናዊ ቀይሕ ባሕሪ ሌተናል ኮሎኔል ጅምዕ መሓመድ ስዒድ ኣብ ዘመሓላለፎ መልእኽቲ፣ ዝምድና ህዝብን ፖሊስን ኣብ ምክልኻል በደላትን ገበናትን ልዑል ኣበርክቶ ስለ ዘለዎ፣ ንቐጻልነት ውሑስ ጸጥታ ከባቢኡ ነፍሲ ወከፍ ዜጋ ምትሕብባሩ ምስ ፖሊስ ከሐይል ጸዊዑ። ተሳተፍቲ ብወገኖም፣ ሓደስቲ መምርሒታትን ሕጋጋትን ኣብ ዝወጽሉ ብማዕከናት ዜና ብቕልጡፍ ናብ ህዝቢ ክዝርጋሕ፣ ምልክታት ትራፊክ ክሕደሱ፣ ጽርግያ ኣስመራ ባጽዕ ናይ ትራፊክ ሕብሪ ክልከ፣ ብመስተ ተሰኒፎም ክንሶም መካይን ንዝመርሑ ዝብየን መቕጻዕቲ ድማ ክተርር ዝብል ርእይቶታት ኣቕሪቦም። ኣብ ዞባ ሰሜናዊ ቀይሕ ባሕሪ ኣብ 2017 ዘጋጠመ ሓደጋታት ህይወት 41 ሰባት ክቐዝፍ እንከሎ፣ ኣብ ንብረት ድማ ኣስታት 3 ሚልዮን ናቕፋ ዕንወት ከም ዘውረደ ጸብጻባት ፖሊስ የመልክቱ። ኣብ ንኡስ ዞባታት መንደፈራን ዓሰብን 310 ዜጋታት ብዝተፈላለየ ሞያታት ከም ዝሰልጠኑ ወኪላት ኤሪና ሓቢሮም። ብመሰረት እቲ ሓበሬታ፣ ኣብ ንኡስ ዞባ መንደፈራ 263 ተምሃሮ፣ ኣብ ንኡስ ዞባ ዓሰብ ድማ 47 መንእሰያት ብግራፊክስ፣ ኤዲቲንግ፣ ስነ ጽባቐ ጸጉሪ ርእስን ካልእን እዮም ብግብርን ክልሰ ሓሳብን ሰልጢኖም። ኣብ መንደፈራ ኣብ ዝተገብረ ስነ ስርዓት ምምራቕ፣ ሓላፊ ሃማመተኤ ዞባ ደቡብ መንእሰይ ግርማይ ገብሩ፣ እቲ ስልጠና ኣካል ናይቲ ዓቕምታት መንእሰያት ንምህናጽን ንቕሓቶም ንምብራኽን ብስሩዕ ዝስርሓሉ ዘሎ መደባት ምዃኑ ገሊጹ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ድማ፣ ሰልጠንቲ ንዝቐሰምዎ ስልጠና ከም መበገሲ ወሲዶም ብስራሕ ከማዕብልዎን ህይወቶም ኣብ ምምሕያሽ ብግቡእ ክጥቀሙሉን ተላብዩ። ኣብ ከተማ ዓሰብ ኣብ ዝተኻየደ ተመሳሳሊ ስነ ስርዓት ድማ፣ ሓላፊ ሃማመተኤ ኣብ ዞባ ደቡባዊ ቀይሕ ባሕሪ መንእሰይ ዑስማን ዓብዱልቃድር፣ ማሕበር ንዓቕምታት መንእሰያት ብሞያን ፍልጠትን ምድራዕ ልዑል ቆላሕታ ሂቡ ዝሰርሓሉ ዘሎ ምዃኑ ጠቒሱ፣ ኣብ ዝቕጽል ኣዋርሕ እውን ንብርክት ዝበሉ መንእሰያት ሞያዊ ስልጠናታት ክወሃብ ምዃኑ ኣብሪሁ። ኣብቲ ኣጋጣሚ ሰልጠንቲ ብዝተማሃርዎ ሞያታት ንኽነጥፉ ዝሕግዞም ንብረትን ገንዘብን ብመልክዕ ልቓሕ ተዋሂብዎም። ገዲም ተጋዳላይ ሜጀር ሃይለ ሓጎስ ብ31 መጋቢት ኣብ መበል 64 ዓመት ዕድምኡ ብሕማም ተሰዊኡ። ኣብ 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ሜጀር ሃይለ፣ ኣብ እዋን ብረታዊ ቃልሲ ኣብ ኣጋር ሰራዊትን ኣብ ዝተፈላለየ ክፍልታት ውድብን፣ ድሕሪ ናጽነት ድማ ኣብ ፖሊስ ኤርትራን ስታፍ ምምሕዳር ሚኒስትሪ ምክልኻልን ብዝተፈላለየ ጽፍሕታት ሓላፍነት ብተወፋይነት ዝተቓለሰን ዝመርሐን ሓርበኛ እዩ። ስዉእ ገዲም ተጋዳላይ ሜጀር ሃይለ ሓጎስ በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ ሰንበት 1 ሚያዝያ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ፖሊስ ኤርትራ ብመስዋእቲ ገዲም ኣባሉ ሜጀር ሃይለ ሓጎስ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይሃብኩም ይብል። ክቡራት ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ድሕሪ እዚ ሓጻር መሰጋገሪት ክንምለሰኩም ኢና። ምክትታል ክትቅጽሉ ደጊመ ብኽብሪ ዕድም። ሃገራት ምዕራብ ግጥማት ዋንጫ ዓለም 2018 ንምስንኻል ውዲት ይኣልማ ከም ዘለዋ ሩስያ ወቒሳ። መንግስቲ ሩስያ ነዚ ዝገለጸ ሓገግቲ ኣካላት ብሪጣንያ ጉዳይቲ ዝተሰመመ ኣባል ስለያ ሩስያ ነበር ሰርጌ ስክሪፕኮል ክሳብ ዝጻረ እቲ ውድድር ናብ ካልእ ግዜ ክሰጋገር ወይ እውን ኣብ ካልእ ሃገር ክካየድ ድሕሪ ምእማቶም እዩ። ሚኒስትሪ ጉዳያት ወጻኢ ሩስያ፣ ብሪጣንያ ኣብ ልዕሊ ሃገሩ ዝመስረተቶ መርትዖ ዘይብሉ ክሲ መቐጸልታ ናይቲ ኩሉ መዳያዊ ገስጋስ ሃገሩ ንምቑጻይ ክካየድ ዝጸንሐ ሸርሕታት ምዃኑ ብ1 ሚያዝያ ኣብ ዘውፅኦ መግለጺ ኣፍሊጡ። እዚ ከምዚ ኢሉ እንከሎ፣ ንጉሳዊ ስድራ ቤት ብሪጣንያ ኣብ መኽፈቲ ስነ ስርዓት ናይቲ ካብ 14 ክሳብ 15 ሓምለ 2018 ኣብ ሩስያ ዝካየድ ዋንጫ ዓለም ክሳተፍ ከም ዘይኮነ ኣፍሊጡ ኣሎ። ብጉዳይ ምስምማም ኣብ ብሪጣንያ ዝነብር ሰርጌ ስክሪፕኮል ጓሉን ኣብ መንጎ ሩስያን ብሪጣንያን ዝተጀመረን ናብ ካልኦት ሃገራት ምዕራብ ዝለሓመን ዘይምቅዳው ነቲ ስፖርታዊ ኣጋጣሚ ብኣሉታ ከይጸልዎ ሓያል ወገናት ስግኣቶም ክገልጹ ጸኒሖም እዮም። እቲ ዲፕሎማስያዊ ዘይምቅዳው ክሳብ ናብ ምስጓግ ዲፕሎማሰኛታትን ምዕጻው ቆንስላትን ከም ዝበጽሐ ይፍለጥ። ቅልውላው ሓውሲ ደሴት ኮርያን ምህዳእ ዲፕሎማስያዊ ምዕባለታት ኣብ ዝረኣየሉ ዘሎ እዋንን ኣሜሪካን ደቡብ ኮርያን ዓመታዊ ወተሃደራዊ ልምምድ ከም ዝጀመራ ተቓሊሑ። ኣብዚ ብ1 ሚያዝያ ኣብ መሬት ደቡብ ኮርያ ዝተጀመረን ንልዕሊ ሓደ ወርሒ ከም ዝቕጽል ዝተገልጸን ልምምድ ኣስታት 12,000 ወተሃደራት ኣሜሪካን 290,000 ወተሃደራት ደቡብ ኮርያን ይሳተፉ ምህላዎም ተፈሊጡ። ኣሜሪካን ደቡብ ኮርያን ዕላማት ልምምድ ወተሃደራዊ ዓቕመን ንምድንፋዕ ምዃኑ እኳ ይገልጻ እንተለዋ፣ ነቲ ኣብ መንጎ ክልተ ኮርያታት ዝካየድ ዘሎ ዲፕሎማስያዊ ንጥፈታት ብኣሉታ ክጸልዎ ከም ዝኽእል ተንተንቲ ይእምቱ። ብዛዕባ እዚ ሓድሽ ሓባራዊ ወተሃደራዊ ልምምድ ዛጊት መግለጺ ዘየውፀት ሰሜን ኮርያ መልሰ ግብሪ ክትህበሉ ከም እትኽእል ግን ይእመት ኣሎ። ኣሜሪካን ደቡብ ኮርያን ንዘካይድኦ ሓባራዊ ልምምዳት ክትቃወም ዝጸንሐት ሰሜን ኮርያ እቲ ወተሃደራዊ ንጥፈታት ክሳብ ዘየቋረጸ ኒኩለሳዊ ፈተናታት ክትቅጽል ምዃና እያ ከተጠንቅቕ ጸኒሓ። ቅልውላው ሓውሲ ደሴት ኮርያ ንምህዳእ ካብ ዝሓለፈ ወርሒ ለካቲት ሓያሎ ናይ ላዕለዎት ሰብ መዚ ርክባት ዘካየዳ ሰሜንን ደቡብን ኮርያ ዝመጽእ 27 ሚያዝያ ርክብ መራሕቲ ከካይዳ ቆጸራ ሒዘን ምህላወን ይፍለጥ። ብ1 ሚያዝያ ህንዲ ኣብ እተመሓድሮ ክፋል ዞባ ካሽሚር ኣብ መንጎ ሰራዊት ህንድን ዕጡቓትን ብዝተወልዐ ግጭት ብውሕዱ 10 ሰባት ከም እተቐትሉ ማዕከናት ዜና ገሊጸን። ዝበዝሑ ግዳያት ናይቲ ግጭት ዕጡቓት ምዃኖም ዝሓበሩ ኣዘዝቲ ሰራዊት ህንዲ ዓሰርተታት ካልኦት ከም ዝቖሰሉ እውን ኣረዲኦም። ብመሰረት ሓበሬታቶም ኣዘዝቲ ኣብዚ ዓመት እዚ ኣብቲ ከባቢ ብዝተኻየደ ግጭት ናይ ዝተቐትሉ ዕጡቓት ቁጽሪ 46 ከም ዝበጽሐ ተፈሊጡ። ኣብ 2017 ብዝተኻየደ ተመሳሳሊ ግጭታት 200 ዕጡቓት ከም እተቐትሉ ዘመልከቱ ጸብጻባት ህንድን ፓኪስታንን በቲ ጉዳይ ንሓድሕደን ክወቓቐሳ ምጽንሐን ጸብጻባት የረድኡ። እተን ሃገራት ኣብ 2003 ኣብቲ ዞባ ተኹሲ ደው ንምባል ዘኽእል ስምምዕ እኳ እንተኸተማ ብተደጋጋሚ ክትጠሓስ ምጽንሑ ከም ሳዕቤኑ ድማ ክሳብ ሕጂ ህይወት ኣስታት 70,000 ሰባት ከም ዝቐዘፈ ይግለጽ። መንግስቲ ዒራቅ ቱርኪ ኣብቲ ከባቢ ካብ እተካይዶ ዘላ ወተሃደራዊ ምንቅስቓስ ብምስጋእ ናብ ሰሜናዊ ክፋል ሃገሩ ሰራዊት ክልእኽ ከም ዝጀመረ ሓቢሩ። ቱርኪ ኣንጻርቶም ኣብቲ ከባቢ ዓስኪሮም ዘለዉ ዕጡቓት ሰልፊ ሰራሕተኛታት ኩርዲስታን ማለት PKK ሰፊሕ ስርሒት ከተካይድ ምዃና ምሕባራ ዝፍለጥ ኮይኑ፣ መንግስቲ ዒራቅ ዝወሰዶ ዘሎ ስጉምቲ ካብዚ ወተሃደራዊ ወፍሪ እዚ ክመጾ ንዝኽእል ስግኣት ንምክልኻል ምዃኑ ኣረዲኡ። መንግስቲ ቱርኪ ነቶም ዕጡቓት ኣብ ግዝኣት ዒራቅ ብምእታው ከም ዝሃድኖም ይገልጽ እኳ እንተሎ፣ ዒራቅ ግን ልኡላዊ ግዝኣታ ንዝኾነ ሓይሊ ከም ዘይተፍቅድ ሓቢራ ኣላ። በዚ ድማ እቲ ስርሒት ኣብ መንጎ ክልቲአን ሃገራት ዘይምቅዳው ከይፈጥር ስግኣት ኣሎ። ቱርኪ ንጸጥታኣ ስግኣት ምዃኖም ዝገለጸቶም ኣብ ከተማ ዓፍሪን ናይ ሶርያ ዓስኪሮም ንዝነበሩ ዕጡቓት ኣብ ዝሓለፈ ወርሒ መጋቢት ብወተሃደራዊ ስርሒት ከም ዘውጻቶም ጸብጻባት ይገልጹ። ኣብ ደቡባዊ ምብራቕ ቤልጅየም እትርከብ ከተማ ዱርባይ ንፈለማ እዋን ዘዳለወቶ ፌስቲቫል ቸኮላታ ኣቓልቦን ኣድናቖትን ረኺቡ። ኣብቲ ፌስቲቫል ካብ ፍርያት ሃገር ዝኾነ ቸኮላታ ዝተሰርሐ ቅርጽታት እንስሳታት ንተዓዘብቲ ምቕራቡ ኣብ ምዕባይ ተፈላጥነትን ጠለብን ቸኮላታ ቤልጅየም ልዑል እጃም ክጻወት ከም ዝኽእል ወደብቱ ገሊጾም። ንምርኢት ቀሪቡ ዘሎ ክሳብ ልዕሊ 3 ሜትሮ ዝቑመጡ ካብ ቸኮላታ ዝተሰርሐ ቅርጽታት እንስሳታት ኣህጉራዊ ተፈላጥነት ብዘለዎም ልዕሊ 40 ቀረጽቲ ከም እተዳለዉ እውን ተሓቢሩ። ብዘይካዚ ኣብቲ ፌስቲቫል ዝተፈላለየ ካብ ቸኮላታ ዝዳሎ መስተን መግብን ንበጻሕቲ ክቐርብ እንከሎ፣ ቆልዑ ድማ ካብ ቸኮላታ ዝተሰርሐ ቅርጽታት ክሰርሑ ዝሕግዝ መደባት ተዳልዩ ከም ዘሎ ተፈሊጡ። እዚ ብምኽንያት ቅንያት ፋሲካ ዝተዳለወ ፌስቲቫል ዛጊት ዓሰርተታት ኣሽሓት በጻሕቲ ዘአንገደ ኮይኑ፣ ክሳብ 8 ሚያዝያ ክፉት ኮይኑ ከም ዝቕኒ ተፈሊጡ ኣሎ። ነዚ ዕለት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ ዕድም። ብሩኽ ምሸት።